حدشتي معبالتات تقراي إثيوبيا أفريكان عالم زقربلو تقراي ستريم ميديا نساعة زحزنا يوم زينة تاتنو بفلما أرقص زينة بزعبا مجمار بررا أديس هابا تقراي حقنيا مخنياتن هلو كونتاتن حزنا لنا كنقرب لكم جنرال قوعش قبر استفت حلو من قدي عزرارا وخوينو كنسمعكم حدا لعلواي مرح سراوي تقراي تسوي له كنقربكم أمباسادر فساس قدوم عالم تريئن الله يايلوم حيزنا يلنا منستري قدات وصا إثيوبيا بنقصن السعود عرب عودة يكايدلو نمنتاي كايدو حيزنا يلنا كبرات تغتاتلتنا نمدلاونا لايك شير سابسكرايب مقبار جمرو سناي مكتتال حمشت معالتي توقاريت أزقني بررا نفرتي أديس هابا تقراي داقم كجمريوم فالفلات بيت صحفة بريزيدنت كم زحبر لنا بررا أير نخجمر بفيدرال منقس زقربا قدم خونت جيزاو محدار تقراي بمسموع معو لومي كجمر أبا مردا تبتحهم أفنيات بلصقنا كما زحبر ودمام كندي مقراص بررا أير كلتا مخنيات يوزبول انتخونو بوانانت حوحات كاب منقسقاس عطقات نصا كهون زغبو ايربورت عطوات كسفرو بمقبارن ناب لعلي عالم لخ تسافرتي سعنتو حديرو بوليتيكا وربح كركب بمصعرون مخانو يقلصوم بخالأي درجة دما وتادراو تنكوياتات مقبار تخلل بررا أير سقات كهون بمقبارو كمزو تقارص زرخبنا يحبريتا يردم ودورد مسحب أحمد بسلك بزقبر مردا مسرت أبا كوابي ايربورت عريدا زنبرت أرمي عسران كلتن كابت خوابي كترحقن أبا كيحا معرفو نفرتي زغون عينت إيد اتاونت حوحات كيهلو جنرال تادسب بمسمع معو بررا أير كجمري تباهل لهم بزي مسارت بررا بمقراطو أبا قوزهم كوفي لهم زنبرو سراح ثنياتات من قد أير إثيوبيا چنفر مقالن أبا سرحهم تملي شملهم برغادير جنرال قوعش قبر ببر سوساشح وحس تفتحهم بيرو سلام النصتان تقرايا بقداي جنرال قوعش قبر ملكتو مبرهي بلوم قدم كبل حقاو مسرح تقتلوا بقوزصر وعلي زنبره تقرالاي قوعش قبر كاوزين دحر زلو خيدي ابدغ خوينو ككتاتل بوحس تفتحلهم كم تقول لك زين نقلصو تكالنا سراوي تقراي نلعلنت حقي زطابقن نتغواراونتو زدلي كله قبعات زفتصمنيو سلازغونه تقرالاي قوعش قبر بستطرطرلو طفات كحتات ابي قصصر كوعل كمسغبره كله حزد ما ناي وحس مسل كخبرلو زملكتو حقاو اكال مالتو وتادراو بيت فردي انتو سن نخبرني بال بحقن سرعة تقتلو زفتصم كيدي كتكبرن كخبرن قدن سلازغونه دما اتوسانه تتكبير له يبل اتمغلصي يكون امبر نزو غداي بقربه زكتاتلو منጭታትና كندي استفتحلو مخنيات ابل علو قوعش قبره زمسكر تساينو صاطي ميديان تخرت تكالا سب او مسلنون اناوسخ بمخادنيو تفتحهم كمر اياون قوعش قبره مجمرتا انغو تفتحو نيريوم يكون امبر مسخاخر كنمصينا يلوم طريعم ماليشوم اسيرمون دحر بزح مرد أدما ساعات وصيدهم قوعش قبر تفتحو أقامشت مسدرو دما تراخي والله كبلو قليس أملنا أبجو سمون نبزحات شاقلوت فتيرو زغنيا مونغو سراوي تقراين سراوي تمكل غالي تويبانا قات إموزنا براوق أبزوان أبا مزحال كم زلو تقليس يخون مبراب صلمت بسراوي تويبا زقبر زلو قفعتات حزبون يقصر اللو توهايلوم بمهانو النايزي مقصلتا سراويت إثيوبيا بوردا لعلي صلمتي فلوي كبابي كهانات السماي من قدي سيرارم قشي زركبوم شوعات تغارو كم زرشنا تفليتم اتوم بقفع استرشنو اسكرينم زاقيد كم زيت قبرا وند مفلات تخايلم دحر سراويت تقراي من سحاو بركز بولو وغنات دجن نيركم تحقوز نيركم وزتن بزبل مخنياتات بجملة يسرو كم زلون نبرتي حبيرم أبز حلفة سنبتا بكتما ديما بحيلي سلاماو سلفقه كيتحاسي وزنبرن تخون نزي توسنا مع التاد ما تناوح لهم نت سلاماو سلف زخون نبانر مسرحي ككاب نقادو سلسة شحبر كبستقبر خوينو لعلي شدشتميت شحبر تواتيو كمزلو كابتم عبارات كوميتي شولي خزوة حبريتا يملاختم
ሕዚ ህዝቢ ኣብ ከባቢ ብዕጡቃት ኣምሓራን ሰራዊት ኢትዮጵያን ግፍዕታት ይበፅሐለውን ተባሂሉ ህዝቢ ጸለምቲ በቲ ከባቢ ዘለው ብዕጡቃት ኣምሓራን ሰራዊት ኢትዮጵያን ግፍዕታት ይበፅሐሎ ተባሂሉ ኣብቲ ቦታ ብምሕደራ ክልል ኣምሓራ ሓደሽቲ መራሕቲ ይምረፁን ይተዓራረን ከም ዘሎ ድማ መፀብፃብና ዝዝከር እዩ። አምባሳደር ፍስሐ ስጎዶም ሓደ ውድብ በመስርሕ ይወርድ ወይ ተጥፊው በህዝቢ ሰዓር ምር ብዙሕ አገልግል ካይኻሙ ያአኽለካ ተባሂሉ አይትካን ኢሎም መሪሕነ ትግራይ ዘለመድዎ ሕማቅ አመራርሓን ኣብ ምቅያር ስልጣንን ስለዘለዩ በሰላ ዝኸውን ዘሎ ይብል አምባሳደር ፍስሐ ስጎዶም ዝጸንሑ ሰባት ከም ሰባት ማለት እዩ ዘለመድዎ መሰራርሕታት ስለዘለዉ all the habits die hard ዝበሃል ነገር ውን ዘሎ ዝለመድካዮ ነገር ዝሓስካዮ ፖለቲካ ክትላቀቀውን ግዜ ክወስድ ስለ ዝኽእል ክተኻኽኡለዎም ክተሓናፈጹለዎም ከም ሰባት ማለት እዩ ተዛዘለ በአልማሚት ሓደ ብጣዕሚ ምዕቡል ዝኾነ ራእያ ዘለዎ ድስሳን ሓደ ብጣዕሚ ኮሚትመንት ዘይብሉ ነገር ግን መንእሰይ ዝኾነ ካሊእ ሰብ ወራዲርካ ንስኻ ነዚ ቦታ ልቀቀሎ ይባሃል ከምኡ ሲምፕል ከም ዘይኾነ ይፈልጥ እየ ተብ ሕብረተሰብና ዝለዓል ነገር ኣፓርት ክሪኦ ዝግብኦ ነገር እዩ ተዛዘለ ናብ ምንታይ ይኸድ ይመስለኪ ሓደ ፓርቲ ክንዲዚ ዓመት ፀኒሑ እዩ እሞ ንሱ እናሃለዎ ኣብ ሕብረተሰብና ተፈጠረ ፀገም ስለ ዘሎ ነቲ ፓርቲ ገፍጢጥና ነውፃዮ ተራእዩ ተሰሚዑ ይፈልጥን ወንጀለኛ ፓርቲ እንተኮይኑ ብወንጀል ይኽትፈጽም ታዲያ ትብልየቱ አምባሳደር ፍስሐ ስጎዶም ዓለም ትሪኤና ላያይሉ ዝተዛረቦ ዘረባ ንብዙሓት ናይ ጓሃይ ፍሽኽታ ፈጢሩሎም ብፍላይ ድማ አክቲቪስታት ተጋሩ ዓለም ትሪኤና ላያ ዝበለሉ ዓለም ግብራዊ ህዲ ይሪኤና ኣሎ ክብል እዩ ክብሉ ተሳሊቆምሎም ኣብ ምዕቆብ ስደተኛታት ሱዳን ተነድባ ባርሓዊ ዓብይ ጉድኣት ተብፅሑም ተማሊ 25 ጥሪ 2018 ዓመተ ምህረት ልክዕ ሰዓት 10:45 ዝጀመረ ቃጾላ ሓዊ ማዓስከር ተነድባ ልዕሊ 6 መንበር ገዛውቲ ምስ ሙሉእ ንብረቱ በሊዑ ተባሂሉን ኣብቲ ቦታ ተደጋጋሚ ናይ ባርሓዊ ሓደጋ ምፍጣሩ ምጽብጻብና ዝፍለጥ እዩ እቶም ካብ ጥይት ዝዘረፉ ተመዛበልቲ ኣብ ርእሲ ጥሜቶም ሕማም ፀሓይ ቁርን ስቃዮም ብሓውን ቃላይን ኣራዊትን ውን ይሃልቁለዎ ዝብል ጓሂ ዝተሓወሶ ርእይቶ ብዙሓት እዩ ኣብ ሱዳን ኣርሚ ሰብዓ ዝርከበ ጋዜጠኛ መድሃንየ ጉዳይ ምዕራብ ትግራይ እንትለዓል ምስ ውድብ ዘተሓሓዝ ልክዕ ኣይኮነን ኢሎም ምዕራብ ናይ ሓባር እዩ ዝበለ መድሃንየ ምዕራብ ይመለስ እንተልካ ሕወሓት ኢኻ ዝብል ቢል ከተርፈሎ ኣብኡ ዝሃልቁ ዘለዉ ህፃውንቲ ኣዴታትን ኣረጋውያንን ወገናትና እዮም ይብል ምዕራብ ትግራይ ክትብል ከለኻስ ከምዚ ናይ ውድብ ደጋፊ ምናይ ምትሓሓዝ ነገር ኣሎ ምዕራብ ትግራይ ናይ ውድብ ሕወሓት ኣይኮነን ምዕራብ ትግራይ ናይ ትግራዋይ እዩ ናይ ዝኾነ ይኹን ውድብ ኣይኮነን ምዕራብ ትግራይ ንዘመናት ናይ ትግራይ ነይሩ ሕጁ ናይ ትግራይ እዩ ጽባሕ ናይ ትግራይ ንኽኸውን ንቃለስ እየ ዝብል ዘሎ ሶ እዚ ስፔሌፍ ዘብለን እንትኮይኑ ኣይ ዶንት ኬር ምንም ፀገም የብለና ሸማቕ ኣይኮነን ግን ምስ ዘተሓሓዝ ነገር የብሉ ምስ ዝኾነ ይኹን ፖለቲካዊ ተሓሳባ የተሓሓዝ ምዕራብ ትግራይ ሲ ናይ ኩልና እዩ ናይ ሓባር ገዛና እዩ ዓድዋስ ናይ ሓባር ገዛና እያ መቐለ ናይ ሓባር ገዛና እያ ራያ ናይ ሓባር ገዛና እዩ ሽረ ኩሉ ኤቭሪ ኢንች ኦፍ ትግራይ መሬት ትግራይ ናይ ሓባርና ገዛ እዩ ሶ ናይ ሓባር ገዛ ካብ ኮነ ናይ ኩልና ሓናን ኩልና እዩ ዝምልከተና እዩ ሶ ምዕራብ ትግራይ ከተልዕል ከለኻ ናይ ቲፔሌፍ ደጋፊ ዝለካ ኮይኑ ሓደ ኣካል ምናልባት ናይ ስናይ ምሮ ፀገሙ ክህልዎ ይኽእል ኣይ ዶንት ኖ ሶ እሱ ከሰኻኽሉ ክኽእል እኒአዎ ዝኾነ ሰብ ናይ ናትካ እውን እዩ ተቐሚሉ ንዓይ ክዘቕሰኒ ዘለሲ ናቱ እውን ይምልከቶ እዩ ገዙ እዩ እቲ ካብኣ ተሰዲዱ ዘሎ ዜጋስ መረበቱ ሓው እዩ ኣድዩ እያ ሓፍቱ እያ እታ ጓል ኣንስተይቲ ትቆልዓ እውን እቶም ህፃናት እውን ደቅና እዩ አባል ውድብ ወለዶ ትግራይ ካብ ዓለም ብሞት ተፈልዮም ኣቦ እምበረታ ውድብ ኣይተ ጉዕሽ ግደይ ኣባልናን መቃልስናን ኣይተ ኣረጋይ ደሳለይ በሃንደበት ዓሪፉሎም በሃንደበታው ሞት ኣባል ውድብ ወለዶ ትግራይ ኣይተ ኣረጋይ ደሳለይ መሪር ሓዘን ተሰሚዕና ለክብል ኣብ ማሕበራዊ ሚዲኡ ገሊጾም ኣይተ ኣረጋይ ደሳለይ ኣብ ዞባ ሰሜን ምዕራብ ትግራይ ሓላፊ ፋይናንስ ውድብ ወለዶ ትግራይ ኮይኑ ይሰርሕ መንባር እውን ኣዘኻኺሮም
ደንቤ ተጠቃምነት መሬት ንሰራዊት ትግራይ ክፍጸም ትእዛዝ ወሪዱ አፈጻጽማ መምርሒ ተጠቃምነት መሬት ንሰራዊት ትግራይ ብዝምልከቶ ተፈሪሙ ተወዲኡ ተባሂሉሎ እዚ መምርሒ አፈጻጽማ ተጠቃምነት ተጋዳላይ ናብ ኩለን ዘዋታትን ወረዳታትን ከተማታትን ከምውን ናብ ቢሮ ሰላምን ጸጥታን ናብ ማእከል ሰራዊት ትግራይ ምምሕዳር ሓይል ሰብን ተላኢኹሎም እዚ መምርሒ ክፍጽሙ በደብዳቤ ሰላእኹሎም ዞባታት ወረዳታትን ከተማታትን ክሳብ ጣብያ ዘሎ አካል ምምሕዳር ኩሉ ነተጋዳላይ ዝተፈቀደሉ መሰል በአግባቡ ከተአናገድ ይግባእ ዝብል ትእዛዝ ወሪዱሎም ኣሎም ይኹን እምበር ነዚ መምርሒ ክፍጽሙ ዝብገሱ ምምሕዳራት ውሑዳት እዮም እናበሉ ተጋደልቲ ይወቕሱም ወናኒ ደደቢት ሚድያ ሃይለ አረፋይንም አመራርሓ ሰራዊት ትግራይ ብድሮን ከም ዝተሰውአ ሓቢሩ ወሲኹ እዚ ዝኣክል መስዋዕት ከፊልካ ተመለሱ ንምንታይ ተባሂሉ ድማ ብቁጥዐ ይዛረብ በቱ ዝነበረ ሲቪሊያን ኣብ ዝነበርዎ ኣብ ኩናት ኣይኮነን ሲቪሊያን ይድብድባ ዝነበራ ድሮናት ግን መራሒ በልዕን ስቕ ክንብል ከብዲ ጽሮ ኢልና ከብድና ክንቆስል ስለ ዝበልና እንተ ዘይኮይኑ እዚ ዝኣክል መስዋዕትነት ተኸፊሉ እዩ ተመለሱ ንሰላም ኢልና ዝብለና ዘሎ ወዲ ወረደ ማለት እዩ እዚ ዝሕመና ዘሎ ስለዚ መፍትሒኡ ናልዋሽ ናፍቲ መፍትሒ ቅድሚ ምኻደይ ሓደ መልእኽቲ እውን ክሕልፍ እዚዩ ታሪኻዊ ስሕተት እንድዩ ነንዋዕሎም ምብላዕ ዝብል እውን ናይቶም ጸላእቲ ዕላማ እንዲ ቅድም ኢለ ከም ዘርአኹም ስክሪንሻት ጸላእትና ትልሞም እዮም ዘፍጽሙ ዘለዉ ሕና ከዓ ትልሚ ጸላእትና ኢና ነፍጽም ዘለና ብመራሕትና ኣቢልና እዚ ሃይለው እዚ ኮይኑ ስለ ዝደልዮ ከምቲ ሃይለ ዝደልዮ ክግበር ነይርዎ ይኮነን ዝብል ዘለኹ ኦኬ ከምኡ ኣይኮነን ዝብል ዘለኹ መሬት ዘሎ ኩነታት ዝፈልጥዎ ንሶም እዮም ግን ኣፍታ ኩናት ዝወዓለ ስለ ዝኾነ እታ ጉዳይ ዝፈልጣ ኣብ ኩናት ዝወዓሉ ሰራዊት እዮም ብቁጣዕ ሕዚ ድቃስ ኣይዎም ዘሎ ይከኣል ነይሩ መሬትና ክነምልስ ጸለምቲ ክንሕዝ ይከኣል ነይሩ ናይዚ ጉዳይ መፍትሒ ኣሎ ዝበለ ሃይለ ናይ ዝፍታሕ ድማ ጀነራል ታደሰ ወረደ ምቕያር እዩ ጀነራል ታደሰ ከምኡውን ዶክተር ደብረጽዮን ገብረ ሚካኤል ካብ ሓላፍነቶም ክወርደለዎም ኢሉ ብድርድርስ ምስ ኣብይ ኣሕመድ ተደራዲሩ መሬትና ከመለስ ኢሉ ታደሰ ክመልሰና ከሎ ወይ ኮነ ኢሎም እዮም ዘቕትሉና ዘለው ዘብልዑና ዘለው በቃ ስኢልና ንእሽታን ንቐንስ ግደውልኩም ንእትውዎም ንእሽታን ካፍቲን ቅንስ ኣቢልካ ድሓር በሉ ምለስዎም ምልስ ከምዚ እንዳበለ ዝኸድ ዘሎ እዩ ዝመስለና ኣነ ካብ ወፃ እውን ስለ ዘይኮነ ግን መፍትሒ ኣለዎ መፍትሒኡ ንዓይ ዝረኣየን ታደሰ ምቕያር እዩ ታደሰ ምቕያር ሰብ ዘለኣለ ምዕትሮ ተሸኪሞ ይኸድ ተንኣሰ ዝኾነ ግዜ ክተውርዶ ኣለካ ሰብዚ ኮነ ኢሉ ትግራይ ንምጥፋእ ዝተለኣኸ ወይ ዝበደልናዮ ነርና እንተ ኮይኑ እውን መርገም ተለኣኸና ሰብ እዩ ስለዚ ክወርድ ኣለዎ ኢለ ዝኣምን ኣነ ታደሰ ጥራሕ ኣይኮነን ደብረጽዮን እውን ታውድብ ንዝኽእሉ ይሃባ ብትክክል የዛረብ ዘለኹ ኣነ ድሕሪ ሕዚ ምስ ከምዚ ዝበሉ ኮሚኒኬሽን ክህልወኒ እውን ኣይደልን ከም ዝበለ ውድቀት ርየ ይፈልጥን ስለዚ ንዝመርሕ ብቕዓትን ዘለዎ ትግዚያዊ ምሕዳር እውን ትውድብ እውን ክህዎ ኣለዎ ህዝቢ እንዳተበልዐ ይንበር እንተኢሉ እቲ ህዝቢ ግን ኣነ ካብ ርእሰ ይውርድ ኣለኹ ተነኣሰ ናይ ታሪክ ተሓታትነት የብለይ ይውረዱ እዚኦም ኣይኽእሉን ዓርሶም ከመሓደሩ ዘይኽእሉ ሰባት ተዛሪቦም ክእምኑ ዘይኽእሉ ሰባት ኣብ መሪሕነት ተቐሚጥካ እዮም ጽንዓት ተኣምር ኣብ ትግራይ ሓዱሽ መግለፂ ተዋሂቡ ኣብዚ መዋእለ በፂሑ ህልውንኡ ናብ ሓደጋ ወዲቑ ኣሎ ይብል እቲ መግለፂ ሰበ ሕወሓት ብዘተኣታተው ሓድነት ትግራይ ናይ ምክፍፋልን ፖለቲካ ጠበንጃን ተጻባእቲ ዕጡቓት ሓይልታት ተፈጢሮም ሕድሕዳዊ ምጥፍፋእ ተጀሚሩሉ ዝበለ መግለፂ ሳልሳይ ወያነ ትግራይ እዚ ተግባር ብሄር ዘጥፍእ ዓዲ ዘስእንን ህዝብና ዝብታትንን ተግባር ስለ ዝኾነ ብፁፅ ደው ይበል ኢሉ ናይ ዕርቅን ዘተን ሰላምን ከይዲ ብቁልጡፍ ክጅመር ኣለዎ ኢሉ ኣሎም መራሕቲ ሃይማኖት ዓበይቲ ዓድን ኣቦ ገረባትን
ዝኹነታት ቶሎ ካሃድእን ናይ ሰላም ከይዲ ክጅመርን ዝተፈለየ ሓላፍነት ወሲዶም ክሰርሑሉ ይግባእ ኢሉ ዝኹነታት ክጋደድ ሓውት ተሳውሩ ኣካላት ናይ ሓዲኡ ፀግዒ ሒዝኩም ንጥፍኣት እዚ ብሄር እትተግዎ ዘለኹም ናይ ጥፍኣት ነጋዶ ክብል ብምግላጽ ብቐንዱ ድማ ናይ ደቂ ብሄር ምጥፍፋእ ዘዋለድኩም ሓይልታት ካብ ተግባርኩም ክትቁጠቡ ብጥቡቕ ነተሓሳስብ ክብል ገሊጾም ሕዚ እውን ደጋጊምና ከም ዝገለጽናዮ መዋጽኦ ትግራይ መንጎ ፖለቲካ ሓይልታት ትግራይ ዝግበር ዘተ ምዃኑ ንተግባራውነቱ ድማ ኩሉ ወገን ሓላፍነት ተሰሚዕዎ እዚ ናይ ዘተን ሰላምን መንገዲ ክስዕቦ ሳልሳይ ወያነ ትግራይ ጸውዑ بفتنة كوسخ زنحة واقع ورقي بهندبت نكيوم نتختاتلتي 10 سومنات كوسخ زنحة نفلم اوان للي $5,000 كوينو واقع 31 جرام اونس ورقي منكايو تغليتوم ماخن زينا انا دولواب صبصابوم قدم عمد كاب زنبرو واقع درجة 150 ميتاو زوسخ واقع ورقي ابز حلف عربي 11 ميتاوي تمال الدما كابت عرب زنبرو واقع 6.7 ميتاو بموراد نابر 4,535 دولار مبصحو أملاخيتو اتمون قلقال مأخلاي بانك أمريكا فيدرال ريزرف ولا الدولار كي تغيرك سن حابز حلف روع نزهب وسان سعيبو زمت مخانو دما أنا دولو أبريلهم منستر قدات وصا إثيوبيا بنكسنا السعودة عرب عدتي كايدلهم لومي مشاتنا بالرياض زعات وجيديون تيموتيوس مسعداو مزنو لعل فيصل بن فرحان بمرحب بزعبا زباون كلتياون قدات كم زراربو منستر قدات وصا السعود عرب حبيرو جيديون تيموتيوس ان سعود عرب زساقي زلو زيغاتاتو زيكونس سعود عرب نيرترات تغورو دغفت او نغتبل كحاتت مخادلما دبلوماتيك منشتاتنا حبيرم أب موداتا 13 إرتراويان دانو علم لغاو دانيا كونو زبقعهم أفلوت أرخبهم أتيكا بمحبر كعس أقر علم فيفا استلاخلهم دبدابي بمنقد هقراو فيدريشن كعس أقر إرتراز تقبولهم مخانم تفليتهم أتهم ديانو تمكرون قلقاو صارن انتحاوي سمولو بدرجة وانش أفريكان وانش علمين قطمات ممراح عدل كخفت اللهم يو تباهل لهم كبرات تقتاتلتنا نسعى زحزنا يوم زيناتات نزم تقتاتلكم يموصل نيرم لعلو خلو قدمو خلو سلام نخلو سلام نهزب تقراي سلام نخلو ودساب